እዚ ከምዚ ኢሉ እንከሎ ግን መትረብ ስዊዝ ብቀይሕ ባሕሪ ኣቢሉ ንማእኸላይ ባሕሪ ምስ ህንዳዊ ውቅያኖስ ዘራኸብ ሰብ ስርሖ መስመር ማይ እዩ። ኣብ መንጎ ኤውሮጳን ኤስያን ዝያዳ ቀጥታዊ መስመር ዘራኽብ ዝኽእል ኮይኑ ብኣድማዒ መንገዲ ካብ ሰሜናዊ ኣትላንቲክ ናብ ህንዳዊ ውቅያኖስ ንምሕላፍ ኣህጉር ኣፍሪቃ ከይተዘዋወረ ይኽእል ማለት እዩ። እቲ መስመር ማይ ንኣህጉራዊ ንግዲ ኣዝዩ ኣገዳሲ ኮይኑ ከም ውፅኢቱ ድማ ኣብ 1869 ካብ ዝኽፈት ኣትሒዙ ኣብ ማእኸል ግጭት ኮይኑ ኣሎ ማለት እዩ። ካናል ስዊዝ ወይ መትረብ ስዊዝ ካብ ፖርት ሰዒድ ኣብ ባሕሪ ማእኸላይ ግብፂ ንደቡብ ገጹ ክሳብ ከተማ ስዊዝ ኣብ ሰሜናዊ ገምገም ውሽጢ ስዊዝ እትርከብ 120 ማይልስ ይዝርጋሕ። እቲ ካናል ንመብዛሕትኡ ክፋል ግብፂ ካብ ሓውሲ ደሴት ሲና ይፈልዮ። ንኽህነጽ 10 ዓመት ዝወሰደ ኮይኑ ብ17 ሕዳር 1869 ብወግዒ ተኸፊቱ። በዓል መዚ ካናል ስዊዝ ዝውነን ዝመሓደርን ኣጠቓቕማ ካናል ስዊዝ ንዕላማ ንግዲ ይኹን ንኹናት መራኽብ ኩለን ሃገራት ክፉት ክኸውን ዝዓለመ እዩ። ዋላ እኳ ኩሉ ግዜ ከምኡ እንተዘይኮነ ንማእኸላይ ባሕርን ቀይሕ ባሕርን ዘራኽብ መስመር ኣገዳስነቱ ካብ ጥንቲ ዝጅምር እዩ። ንሩባ ኣባይ በዚ ከዓ ብመንፅር እዚ ድማ ንማእኸላይ ባሕሪ ምስ ቀይሕ ባሕሪ ዘራኽብ ተኸታተልቲ ንኣሽቱ ካናላት ኣለዎ ማለት እዩ። ይኹን እምበር ኣብ መንጎ ማእኸላይ ባሕርን ቀይሕ ባሕርን ቀጥታዊ ምትእስሳር ክህሉ ኣብ ዝተፈላለዩ ደረጃታት ቁመት ኮፍ ኢሎም ብምህላዎም ስክፍታታት ከም ዘይከኣሉ ተቆፂሩ ማለት እዩ። ስለዚ ዝተፈላለያ ናይ መሬት መስመራት ማለት ብፈረስ ዝሰሓባ መካይን ጸኒሑ ድማ ብባቡራት ዝጥቀም ብፍላይ ከዓ ብዓባይ ብሪጣንያ ተቆፂሩ ነበረ። ንሳ ድማ ምስተን ኣብ ናይ ሕጂ ህንድን ፓኪስታንን ዘለዋ መግዛእትታት ርኡይ ንግዲ ትገብር ነይራ። ኣብ መንጎ ክልቲኡ ማይ ቀጥታዊ መስመር ዝብ ዓብዪ ካናል ዝብል ሓሳብ ኣብ 1830ታት ተዘሪቡሉ እዩ። እዚ ድማ ሳላ ስራሕ ናይቲ ኣብ ግድብ ወይ ግብፂ ዝነጥፍ ፈረንሳዊ ደሃሳስን መሃንድስን ሊናንት ደ ቦሌፎንድስ እዩ። ቦሌፎንድስ ኣብ ኢስቱሙስ ሱኤዝ ወይ ከዓ ስዊዝ ዳህሳስ ብምግባር ባሕርታት ማእኸላይ ባሕርን ቀይሕ ባሕርን ብኣንጻር እቲ ህዝባዊ እምነት ኣብ ሓደ ደረጃ ቁመት ከም ዘሎ ኣረጋጊጹ። እዚ ማለት ድማ መዕፀዊ ዘይብሉ ካናል ክስራሕ ይኽእል እዩ። እዚ ድማ እቲ ህንፀት ኣዝዩ ቀሊል ይገብሮ። ኣብ 1850ታት ንግብፅን ነቲ ኣብቲ እዋን እቲ ሃገር ዘመሓድር ዝነበረ ግዝኣት ኦቶማንን ዕድል ብምርኣዩ ኬዲቭ ስዒድ ፓሻ ንኦቶማን ንግብፅን ሱዳንን ዝከታተል ዝነበረ ንፈረንሳዊ ዲፕሎማት ፈርዲናንድ ደ ለስፕስ ዝሃንፅ ኩባንያ ክፈጥር ፍቓድ ሂብዎ። ሓደ ካናል እቲ ትካል ኣብ መወዳእታ ኩባንያ ካናል ስዊዝ ተባሂሉ ተጸውዐ። ኣብ ልዕሊ እቲ መስመር ማይን ከባቢኡን ድማ ን99 ዓመት ክራይ ተዋሂብዎ። ሌስፕስ ዝወሰዶ ቀዳማይ ስጉምቲ ኮሚሽን ኢንተርናሽናል ፖር ለ ፐርሰመንት ደ ኤል ኢስትም ደ ስዊዝ ወይ ኣህጉራዊ ኮሚሽን ምውጋእ ኢስትሙስ ስዊዝ ምፍጣር እዩ ነይሩ። እቲ ኮሚሽን ኣብ ሸውዓተ ሃገራት ዝመፁ 13 ክኢላታት ዝሓቆፈ ኮይኑ ብፍላይ ድማ ኣብ ኣሎይስ ነግረሊ ዝተባህለ ፍሉጥ ሲቪል መሃንድስ እዩ። ነግረሊ ኣብ ልዕሊ ስራሕ ቤልፎንድስን ነቲ ኣብቲ ዞባ ዝገበሮ መበገሲ ዳህሳስን ብኣድማዒ መንገዲ ሃኒፁን ኣብ ምምዕባል ውጥናት ስነ ህንፃ ካልእ ስዊዝ እውን መሪሕ ተራ ወሲዱ እዩ። ናይ መወዳእታ ጸብጻብ ናይቲ ኮሚሽን ኣብ 1856 እዩ ተዛዚሙ። ድሕሪ 2 ዓመት ድማ ኩባንያ ካናል ስዊዝ ብወግዒ ተመስሪቱ። ህንፀት ተጀሚሩ ኣብ ሰሜናዊ ጫፍ ናይቲ ካናል ፖርት ስዒድ ኣብ መጀመርታ 1859 እቲ ናይ ኳዕቲ ስራሕ 10 ዓመት ዝወሰደ ብገምጋም 1.5 ሚልዮን ሰባት ድማ ኣብቲ ፕሮጀክት ሰሪሖም። እቲ ዘሕዝን ግን ብሰንኪ ተቃውሞ ብዙሓት እንግሊዛውያን፣ ፈረንሳውያንን ኣሜሪካውያንን ኣውፈርቲ ኣብቲ ካናል ብዙሓት ካብዚኦም ባሮት ሸቃሎ ስለ ዝነበሩ ኣብ ስዊዝ እናሰርሑ ከለዉ ብዓሰርተታት ኣሽሓት ዝቑጸሩ ሰባት ብሕማም ኮሌራ ካልእ ምኽንያታት ከም ዝሞቱ ይእመን። ኣብቲ ዞባ ዝተረኣየ ፖለቲካዊ ዕግርግር ኣብ ህንጸት ካናል ብኣሉታዊ ጽልዋ ሓዲሩ። ኣብቲ እዋን ግብፂ ብብሪጣንያን ፈረንሳን ትመሓደር ስለ ዝነበረት ኣንጻር መግዛእታዊ ምሕደራ ሓያሎ ናዕብታት ተኻይዱ። እዚ ምስቲ ኣብቲ እዋን ዝነበረ ድሩትነት ቴክኖሎጂ ህንጻ ተደሚሩ ጠቕላላ ወጻኢታት ህንጻት ካናል ስዊዝ ናብ 100 ሚልዮን ዶላር ክዓቢ ገይርዎ። እዚ ድማ ካብቲ መበገሲ ግምት ልዕሊ ዕፅፊ እዩ። እስማኤል ፓሻ ኸዲቨ ናይ ግብፅን ሱዳንን ብ17 ሕዳር 1869 19 ካናል ስዊዝ ብወግዒ ከፊቱ። ብወግዒ እታ ቀዳመይቲ መርከብ በቲ ካናል ዝሓለፈት መርከብ እታ ናይ ፈረንሳ ሃፀይቲ ዩጂኒ እትበሃል ሃፀያዊት ጃልባ ላኣይግል ኮይና፣ ስዒባ ድማ እታ ናይ እንግሊዝ መርከብ ውቅያኖስ ደልታ እያ ነይራ። ይኹን እምበር እታ HMS ኒውፖርት እትበሃል መርከብ ሓይሊ ባሕሪ ብሪጣንያ ብሓቂ እታ ቀዳመይቲ ናብቲ መስመር ማይ ዝኣተወት እያ ነይራ። ቅድሚ እቲ ስነ ስርዓት ምኽፋት ኣብ ዝነበረት ለይቲ ካፕቴና ኣብ ትሕቲ ሽፋን ጸልማት ናይ ቅድሚት እቲ መስመር ኣምሪሕዋ ነይሩ። እቲ ካፕቴን ጆርጅ ናረስ በቲ ተግባር ብወግዒ ተገሲሑ እኳ እንተነበረ፣ ረብሓታት እታ ሃገር ኣብቲ ዞባ ኣብ ምድንፋዕ ብዝገበሮ ጻዕሪ መንግስቲ እንግሊዝ እውን ብሕቡእ ተናእደ። SS ዲዶ ካብ ደቡብ ናብ ሰሜን ብካናል ስዊዝ ዝሓለፈት ናይ መጀመርታ መርከብ እያ ነይራ። እንተወሓደ ኣብ መጀመርታ መራኸብ ስቲም ጥራይ እየን ነቲ ካናል ክጥቀማሉ ዝኽእላ ነይረን። ምኽንያቱ መራኸብ ምዝዋር ገና ኣብቲ ጸቢብ መስመር ኣብቲ ብልሓት ዝመልኦ ንፋሳት ናይቲ ዞባ ንምጉዓዝ ጽገማ ነይረን። ኣብቶም ቀዳሞት ክልተ ዓመታት ስርሒት እቲ ካናል ትራፊክ ካብ ትጽቢት ዝግበረሉ ንታሕቲ እኳ እንተነበረ፣ እቲ መስመር ማይ ኣብ ንግዲ ዓለም ዓቢ ጽልዋ ስለ ዝነበሮ፣ ኣብ መግዛእቲ ኣፍሪቃ ብሓይልታት ኤውሮጳ ድማ ቁልፊ ተራ ተጻዊቱ። ገና ግን ወነንቲ ስዊዝ ፋይናንሳዊ ጸገማት ኣጋጠሞም። እስማዒል ፓሻን ካልኦት ድማ ኣብ 1875 ኣክስዮሞም ወይ ብርኮም ንዓባይ ብሪጣንያ ክሸጡ ተገደዱ። ፈረንሳ ግን ኣብቲ ካናል ዝበዝሕ ኣክስዮን ወይ ብርኪ ዝነበረ እያ ነይራ። ብ1888 ውዕል ቁስጥንጥንያ ካናል ስዊዝ ከም ገለልተኛ ዞባ ኮይኑ ክሰርሕ ኣወጀ። ኣብ ትሕቲ ሓለዋ እንግሊዛውያን ኣብቲ እዋን እቲ ንግብፅን ንሱዳንን ሓዊሱ ኣብ ከባቢኡ ዝነበረ ዞባ ተቆጻጺሮም። እንግሊዛውያን ኣብ 1915 ወይ 1915 ማለት እዩ፣ ኣብ እዋን ቀዳማይ ውግእ ዓለም እቲ ካናል ካብ መጥቃዕቲ ሃፀያዊ ገዛእቲ ኦቶማን ይከላኸሉ ከም ዝነበሩ ፍሉጥ ነይሩ። እቲ ብ1936 ዝተገብረ ውዕል ኣንግሎ ግብፂ ብሪጣንያውያን ነቲ ኣገዳሲ መስመር ማይ ምቁጽጻር ዳግማይ ኣረጋጊጹ። እዚ ድማ ኣብ እዋን ካልኣይ ኲናት ዓለም ኣዝዩ ኣገዳሲ ኮይኑ፣ ሓይልታት ኣክሲስ ጣልያንን ጀርመንን ክሕዝዎ ምስ ፈተኑ፣ እቲ ካናል ገለልተኛ እዩ ዝበሃል እኳ እንተነበረ፣ መራኸብ ኣክሲስ ንመብዛሕትኡ ኲናት ናብኡ ከይኣትዋ ተኸልኪለን ነበራ። ድሕሪ ምዝዛም ካልኣይ ውግእ ዓለም ብ1951 ግብፂ ካብ ውዕል ኣንግሎ ግብፂ ወፂኣ። ድሕሪ ናይ ዓመታት ድርድር እንግሊዛውያን ኣብ 1956 ሰራዊቶም ካብ ካናል ስዊዝ ብምስሓብ ብውፅኢታዊ መንገዲ መንግስቲ ግብፂ ብመሪሕነት ፕሬዚደንት ገማል ዓብደል ናስር ቁፅፅር ኣረክቦም። ናስር ንኣሰራርሓ ናይቲ ካናል ሃገራዊ ንምግባር ቀልጢፉ ተንቀሳቐሰ። ነዚ ድማ ኣብ ሓምለ 1956 ዋንነቱ ናብ በዓል መዚ ካናል ስዊዝ ንእሽቶ መንግስታዊ ትካል ብምስግጋር እዩ። ዓባይ ብሪጣንያን ኣሜሪካን በዚ ስጉምቲ እዚ ከምኡውን መንግስቲ ግብፂ ኣብቲ እዋን እቲ ምስ ሕብረት ሶቪየት ዝምድና ንምስራት ዝገብሮ ጻዕሪ ኣቆጥዐን። ኣብ መጀመርታ ንህንጸት ግድብ ኣስዋን ሓዊሱ ኣብ ስዊዝ ክግበር ተሓሲቡ ዝነበረ ምምሕያሻት ዝምልከት ቃል ዝኣተውዎ ፋይናንሳዊ ደገፍ ስሒቦም። ይኹን እምበር መንግስቲ ናስር ነቲ ንእስራኤል ምስ ቀይሕ ባሕሪ ዘራኽብ ማይ መጻወቢ ቲራን ንኹለን መራኸብ እስራኤል ክዓጽው ዝወሰዶ ውሳነ ምስ ካልኦት ሓይልታት ኤውሮጳ ዝያዳ ቆጢዕዎም። ከም ግብረ መልሲ ድማ ኣብ ጥቅምቲ 1956 ካብ ብሪጣንያ፣ ፈረንሳን እስራኤልን ዝመጹ ወተሃደራት ንግብፂ ክወሩ ምዃኖም ኣፈራሪሖም። ናብ ቅልውላው ስዊዝ ዝበሃል ቅልውላው ኣምሪሖም። ጸሓፊ ጉዳያት ወጻኢ ካናዳ ሌስተር ቢ ፐርሰን እቲ ግጭት ከይውስኽ ስለ ዝሰግአ ነቲ ካናል ንምሕላውን ንኹሉ ዝበዝሕ ንምርግጋጽን ናይ ሕቡራት ሃገራት ዓቃቢ ሰላም ሓይሊ ክምስረት ሓሳብ ኣቕሪቡ። ውድብ ሕቡራት ሃገራት ነቲ ናይ ፒርሰን እማመ ብ4 ሕዳር 1956 ኣጽዲቕዎ። ኩባንያ ካናል ስዊዝ ነቲ መስመር ማይ ምዝዋር እኳ እንተቐጸለ፣ ሓይሊ ሕቡራት ሃገራት ግን ኣብቲ ኣብ ጥቓኡ ዝነበረ ሓውሲ ደሴት ሲናይ ምብጻሕ ከምኡውን ሰላም ዓቂቡ። ካናል ስዊዝ ኣብ ኣህጉራዊ ግጭት ማእኸላይ ተራ ክጻወት ግን እዚ ናይ መወዳእታ ኣይነበረን። ኣብ ምጅማር ናይ ሽዱሽተ መዓልታት ኲናት ብ1967 ናስር ንሓይልታት ዓቃብ ሰላም ሕቡራት ሃገራት ካብ ሓውሲ ደሴት ሲናይ ክወጹ ኣዘዘ። እስራኤል ብኡ ንብኡ ናብቲ ዞባ ሰራዊት ሰደደት። ኣብ መወዳእታ ድማ ምብራቓዊ ገምገም ካናል ስዊዝ ተቆጻጸረት። ናስር መራኸብ እስራኤል ናብቲ መስመር ማይ ክኣትዋ ስለ ዘይደለየ ኣብ ኩሉ ትራፊክ ባሕሪ ዕጽዋ ኣንቢሩ። ብፍላይ ኣብ እዋን ምትግባር ዕፅዋ ድሮ ናብቲ ካናል ዝኣተዋ 15 ናይ ጽዕነት መራኽብ ንዓመታት ኣብኡ ተዓጽየን ጸንሓ። ኣብ መወዳእታ ነተጉቲ ኣሜሪካን እንግሊዝን ንስዊዝ ኣጽርየን መሊሰን ንመሕለፊ ውሑስ ገይረንኦ። ሓድሽ ፕሬዚደንት ግብጺ ኣንዋር ሳዳት ኣብ 1975 ነቲ ካናል ዳግማይ ከፊቱ ናብ ሰሜን ገጻ ናብ ፖርት ሰዒድ ዝወስዶ ቃፍላይ መራኽብ መሪሑ ማለት እዩ። እንተኾነ ወታደራት እስራኤል ክሳብ 1981 ኣብ ሓውሲ ደሴት ሲናይ ጸኒሖም። ከም ኣካል ናይቲ ኣብ 1979 ዝተገብረ ውዕል ሰላም ግብጽን እስራኤልን እቲ ብዙሕ ሃገራዊ ሓይልን ተዓዘብትን ዝበሃል ስርዓት ንምሕላውን ነቲ ካናል ንምሕላውን ኣብኡ ዓስኪሩ ነበረ። ሎሚ ብማእኸላይ ግምጋም መዓልታዊ 50 መራኽብ ኣብቲ ካናል ይጓዓዛ እሞ ኣብ ዓመት ልዕሊ 300 ሚልዮን ቶን ኣቑሑት ይጽዕና። ኣብ 2014 መንግስቲ ግብጺ ብ8 ቢልዮን ዶላር ዝግመት ፕሮጀክት ምስፍሕፋሕ ንስዊዝ ካብ 61 ሜትሮ ናብ 312 ሜትሮ ን21 ማይል ርሕቀት ዘስፍሕ ፕሮጀክት ተቋጺሩ። እቲ ፕሮጀክት ንኽዛዘም ሓደ ዓመት ዝወስድ ኮይኑ ከም ውፅኢቱ ድማ እቲ ካናል ንኽልቲኡ ኣንፈት ብሓንሳብ ንኽሓልፋ መራኽብ ክእንግድ ይኽእል። እቲ መስመር ዝስፍሕ እኳ እንተነበረ ኣብ ገምገም ወይ ኣብ መጋቢት 2021 ካብ ቻይና እትኸይድ ዝነበረት ዓባይ ናይ ኮንቴነር መርከብ ኣብቲ ካናል ተዓጽያ ኣብ ነፍሲ ወከፍ ጫፍ ናይቲ ኣገዳሲ ሻምብቆ መራኽብ ብልዕሊ 100 መራኽብ ዓጽያ። እቲ ፍጻሜ ንኣስታት ሓደ ሰሙን ዝኣክል ዓለማዊ ንግዲ ኣበላሽዩ።